ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣፈወርቂ ኣብ ታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ሚኒስትሪ ሕርሻ ኣብ ሕጋጋታትን ስርዓትን ድሕነት መግቢ ዘተኮረ ዓውደ ዘተ ኣካይዱ። ካብ ድባርዋ ናብ ዓዲ ራእሲ ናይ ሓመድ ጽርግያ ይስራሕ ኣሎ። ኣብ ህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ከም ዝሞቱ ተገሊጹ። ባይቶ ጸጥታ ውድብ ሕቡራት ሃገራት መሰረታዊ ዳግመ ህዳሴ ክግበረሉ ህንዲ ትማሊ 2 ሰነ ጸዊዓ። ኣብ ጃፓን መጠን ወሊድ ኣብ 2022 ንሻውዓይ ተኸታታሊ ዓመት ከም ዘንቆልቆለ ጸብጻባት ሓቢሮም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ትማሊ ኣብ ሰዓታት ድሕሪ ቀትሪ ኣብ ታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ወከልቲ ሚኒስትሪ ዜና ካብ ከተማ ሞስኮ ዝለኣኽዎ ዜናዊ ጸብጻብ ኣሎ፣ ይስዕብ። ኣብ ሩስያ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ኣብ ከተማ ሞስኮ ንዝርከብ ኣብ መስርሕ ህንጸት እታ ሃገር ኣገዳሲ ታሪኻዊ፣ ባህላዊ፣ ምምሕዳራውን ሃይማኖታውን ምዕራፋት ዝሕዝ ቀጽሪ ክረምሊንን ኣብኡ ዝርከብ ኣብያተ መዘክርን ሓቒፍዎ ዘሎ ብርቂ ቅርስታትን ተዓዚቡ። ፕሬዚደንት ኢሳያስን ምስኡ ዝተጓዓዘ ጉጅለን ነቲ ኣብ 28 ሄክታር ዝተደኮነ ታሪኻዊ ህንጻታት ክረምሊንን ኣብ ከርሱ ዘሎ ቅርስታትን ተዓዚቡ። ብዛዕባ ኣቃውማ ናይዚ ኣብ ታሪኽ ሩስያ ኣገዳሲ ቦታ ዝሕዝ ህንጻ፣ ኣብኡ ዝርከብ ቅርስታትን ቅብኣታትን፣ ከምኡውን ኣብያተ መቕደስን ቅርጻታትን መብርሂ ተዋሂብዎም። ከምኡውን በብእዋኑ ናይ ዝነበሩ ጻራት ሩስያ ሓድግታት ማለት ኣልባሳት፣ ስልማታት፣ ሰረገላታት፣ ኣጽዋርን ድርዕን፣ ዙፋናት፣ ኒሻናት፣ ሰነዳትን ካልእን ልዕሊ 40,000 ብርቂ ቅርስታት ዝርከቦ ቤተ መዘክር ግምጃ ሓድግታት ኣብ ዝበጽሓሉ፣ እቲ ካብ 1806 ኣገልግሎት ዝህብ ዘሎ ቤተ መዘክር ካብ ቀንዲ መወከሲታት ታሪኽን መስሕብ በጻሕትን ከም ዝኾነ ተገሊጹሉ። ኣብ መወዳእታ ፕሬዚደንት ኢሳያስ ተፈጥሮኣዊ ጸጋታት መዓድን ሩስያ ብሓፈሻ፣ ኣልማዝ፣ ወርቅን ክቡር ዕንቁታትን ብፍላይ ዝርከቦ ቤተ መዘክር እዩ በጺሑ። እዚ ቤተ መዘክር እዚ ብሚዛን፣ ቅርጺ፣ ግዝፊ፣ ካራትን ዝተዓደነሉ ዓመተ ምህረትን ዝፈላለ ልዕሊ 15,000 ማዕድናዊ ኣካላት ይርከቦ። ጳውሎስ ነታባይ ምስ ትእዛዝ ኣብርሃን መሓመድ ማሕሙድ ሙሳን፣ ሞስኮ፣ ሩስያ። ሚኒስትሪ ሕርሻ ምስ ወኪል ዓለማዊ ውድብ መግብን ሕርሻን ኣብ ኤርትራ ብምትሕብባር ትማሊ 2 ሰነ ደረጃታት መግቢ ህይወት የድሕን ብዝብል ቴማ ኣብ ሕጋጋትን ስርዓትን ድሕነት መግቢ ዘተኮረ ዓውደ ዘተ ኣካይዱ። ኣብቲ ላዕለዎት ሓለፍቲ መንግስቲ፣ ወከልቲ ኣብ ኤርትራ ዝመደበሮም ትካላት ውድብ ሕቡራት ሃገራትን ዲፕሎማሰኛታትን ክኢላታት ኣፍረይቲ መግብን ካልኦትን 90 ተሳተፍቲ ዝተረኽቡሉ ዓውደ ዘተ፣ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ሃገርና ጉዳይ ድሕነት መግቢ ንብርክት ዝበላ ጽላታት ዝምልከት ስለ ዝኾነ፣ ብፍላይ ሚኒስትሪታት ሕርሻ፣ ሃብቲ ባሕሪ፣ ጥዕና፣ ንግድን ኢንዱስትርን፣ መሬት፣ ማይን ኣከባብን፣ ትካል ደረጃታት ኤርትራን ካልኦትን ብውህደት ክሰርሓ ኣዘኻኺሩ። ንድሕነት መግቢ ዝምልከት ውሁድ ሃገራዊ ፖሊስን ስትራቴጅን ንምድላው ክስራሕ ምዃኑ ብምሕባር ድማ፣ ንምትግባሩ ፍልጠትን ተመክሮን ንምድላብ ምስቲ ብደረጃ ዓለም ነዚ ጉዳይ ዝከታተል ኣካል ኮዴክስ ኣሊመንታሪዮስ ዘለና ዝምድና ክሕይል ከም ዝግባእ ኣስሚሩሉ። ወኪል ውድብ መግብን ሕርሻን ኣብ ኤርትራ ሚስ ኤስተር ሉሴፓኒ ብወገና፣ ቀንዲ ዕላማ ኮዴክስ ኣሊመንታሪዮስ ድሕነት ተጠቀምቲ መግቢ ማእከል ዝገበረ፣ ኣባል ሃገራት ኣብ ጉዳይ ድሕነት መግቢ ዘለወን ኩለንትናዊ ዓቕሚ ምዕባይ፣ ከምኡውን ኣብ ዓለማዊ ንግዲ መግቢ ምቹእነትን ምትእምማንን ምፍጣር ምዃኑ ሓቢራ። እቲ ዓውደ ዘተ ነቲ ኤርትራ ክህልዋ ዝግባእ ጥሙር ስርዓትን ፖሊስን ቁጽጽር መግቢ መንጠሪ ባይታ ክኸውን ዘለዋ እምነት ድማ ገሊጻ። ዋና ዳይረክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ድማ፣ ሃገራዊ ኮሚቴ ኮዴክስ ኣብ ድሕነት መግብን ክህልዎ ዝግባእ ደረጃታትን ብምትኳር፣ ናብቲ ብተዛማዲ ቅቡል ዝኾነ ዓለማዊ ደረጃታት ንምብጻሕ፣ ንሃገራዊ ቁጽጽር ድሕነት መግቢ በብመድረኹ ንምሕያል ክስራሕ ምዃኑ ብምግላጽ፣ እቲ ፕሮጀክት ክብገስ ኣበርክቶ ንዝገበሩ ኣካላትን መሻርኽትን ኣመስጊኑ። ኣብቲ ዓውደ ዘተ ንእንታይነትን ዕላማን ኮዴክስ፣ ሃገራዊ ንጥፈታት ኮዴክስ፣ ምርግጋጽ ብቕዓት ዓሳን ውጽኢት ዓሳን ከምኡውን ትጽቢት ውጽኢት ናይቲ ተበጊሱ ዘሎ ፕሮጀክት ዝምልከቱ ወረቓቕቲ ቀሪቦም ሰፊሕ ክትዕ ድሕሪ ምክያድ ድማ ኣገደስቲ ለበዋታት ሓሊፉ። ኣብ ዞባ ደቡብ ካብ ድዋርዋ ብዓዲ ዋጦት ሓሊፉ ናብ ዓዲ ራእሲ ዝኣቱ 10 ኪሎ ሜተር ናይ ሓመድ ጽርግያ ብዓዲ ሃሎ ፕሮጀክት 06 ካብ ወርሒ ግንቦት ናይዚ ዓመት እዚ ጀሚሩ ይስራሕ ኣሎ። ኣካያዲ ስራሕ ዓዲ ሃሎ ፕሮጀክት 06 ኣቶ ቴድሮስ ገብረ የሱስ ንኤሪና ኣብ ዝሃቦ ሓበሬታ፣ እቲ ጽርግያ ብሰለስተ ቀጸላታት ምሩጽ ሓመድ ዝሽፈን 8 ሜትሮ ግፍሒ ዘለዎ ኮይኑ፣ ዓበይትን ንኣሽቱን ቢንቶታት ክስርሓሉ ምዃኑ ብምሕባር፣ እቲ ጽርግያ ምስ ተዛዘመ እቲ ከባቢ ንዝጸንሖ ሕጽረት ከቃልል ዘለዎ እምነት ገሊጹ። ህዝቢ ንዝገበረሎም ምትብባዕ ድማ ኣመስጊኑ። ዛጊት ቀዳማይን ካልኣይን ቀጸላታት ምንጻፍ ምሩጽ ሓመድ ተሰላሲሉ ከም ዘሎ ከኣ ብተወሳኺ ኣረዲኡ። ኣብቲ ስራሕ ተዋፊሮም ዘለዉ ኣባላት ዓዲ ሃሎ ፕሮጀክት 06 ብወገኖም፣ በቲ መንግስቲ ዘምሃሮም ሞያ ማሽነሪ ኣብ ልምዓታዊ ንጥፈታት ብዘይተጉላባነት ይሰርሑ ከም ዘለዉን ኣብ ከም ዝኣመሰለ ስራሕ ምውፋሮም ሕጉሳት ምዃኖምን ሓቢሮም። ካብ ኮሚቴ ጽርግያ ዓዲ ራእሲ ኣቶ ኣርኣያ ጊለን ኣቶ ካሕሳይ ዓንደ መስቀልን ድማ ስራሕ ዘሎ ጽርግያ ንዓድታት ዓዲ ራእሲ፣ ዓዲ ዋጦት፣ ገደለ፣ ሓሬን ዓዲ ንፋስን ፍቐይሕን ዘገልግል ምዃኑ ብምሕባር፣ መንግስቲ ወሲድዎ ዘሎ መደብ ኣብ መፈጸምትኡ ንምብጻሕ ኩሉ ነባሪ ኣበርክትኡ ከሐይል ጸዊዖም። ዓዲ ሃሎ ፕሮጀክት 06 ኣብ ምስራሕ ዲጋታትን ምስራሕን ምጽጋንን ጽርግያታትን ዝነጥፍ ትካል እዩ። ክፍለ ሰራዊት 5ን 25ን ምምሕዳራት ንኡስ ዞባታት ኣኽርያን ማእከል ከተማን ብምኽንያት መበል 32 ዓመት ናጽነት ብ1ን 2ን ሰነ ናይ ምዝንጋዕ መደባት ወዲቦም። ኣብቲ ክፍለ ሰራዊት 5ን 25ን ዘወደቦ ናይ ምዝንጋዕ መደብ ኣዛዚ እዚ ተወርዋሪ ብርጋዴር ጀነራል ሓድሽ ኤፍሬም፣ ሓለቓ ስታፍ ናይቲ እዚ ብርጋዴር ጀነራል ፍጹም ገብረ ህይወትን ኣዘዝቲ ክፍለ ሰራዊታት ናይቲ እዝን ከምኡውን ተቐማጦ ሕምብርቲ፣ እምባርዳ፣ ክትመውሊዕ፣ ሊባን፣ ተምሃሮ ኮሌጅ ስነ ፍልጠትን ምህንድስናን ማይ ነፍሕን ተምሃሮ ካልኣይ ደረጃ ናይቲ ከባብን ተሳቲፎም። ኣዛዚ ክፍለ ሰራዊት 5ን 25ን ኮሎኔል ብርሃነ ኤልያስ ኣብ ዘስምዖ መደረ፣ ዝሓለፉ ክልተ ዓመታት ዘይከም ትምኒትን ባህግን ጸላእትና፣ ሰራዊት ኤርትራ ኣሰር ዝሓለፉን ዘለውን ወለዶምን ኣሕዋቶምን ብምስዓብ ዳግማይ ሓድሽ ታሪኽ ዝሰርሓሉ ዓመታት ብምንባሩ፣ ንበዓል ናጽነትና ዝያዳ ድምቀት ከም ዝሃቦ ገሊጹ። መንግስትን ህዝብን ኤርትራ እንትርፎ ናይ ሰላምን ምትሕግጋዝን ኣጀንዳ ናይ ዝኾነ ካልእ ኣጀንዳ ከም ዘይብሉ ፈተውትን ጸላእትን ዝፈልጥዎ ሓቂ ምዃኑ ድማ ኣስሚሩሉ። ኣብቲ ምምሕዳራት ንኡስ ዞባታት ኣኽርያን ማእከል ከተማን ኣብ ቅንያት ጽምብል ናጽነት ኣብ ምኽባር ጸጥታ ተዋፊሮም ንዝነበሩ ኣባላት ሓይልታት ምክልኻል ዝገበሮ እንግዶት ድማ ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በርኸተኣብን ኣካያዲት ስራሕ ንኡስ ዞባ ማእከል ከተማ ወይዘሮ ሳራ በርሀን ሎሚ ዝጽበየና ዘሎ ዝዓበየ ዕማም ምህናጽ ሃገር ምዃኑ ጠቒሰን፣ እጅገና ሰብሲብና ንኹሉ ድሉዋት ብምዃን ኣብ ልምዓት ሃገር ብዓጸፋ ክንሰርሕ ተላብየን። ሰለስቲኡ መደባት ብባህላዊ መሰናድኦታት ደሚቑ ነይሩ። ፖሊስ ዞባ ጋሽ ባርካ ምስ ሃማመተ ንኡስ ዞባ ባሮንቱ ብምትሕብባር ንመንእሰያት ሰራሕተኛታት መንግስቲ እቲ ንኡስ ዞባ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ሂቡ። ኣብቲ ብ31 ግንቦት ኣብ ከተማ ባሮንቱ ዝተዋህበ ኣስተምህሮ ኣብ ፖሊስ ዞባ ጋሽ ባርካ ሓላፊ ምክልኻል ገበን ሜጀር ክፍለ ማርያም ገብረ ክርስቶስ መንእሰያት ሰራሕተኛታት ኣፍልጦ ኣብ ምክልኻል ገበንን በደላትን ንቕሓቶም ኣበሪኾም ንሕብረተሰብ ኣብ ምምሃርን ኣርኣያ ብምዃንን ክነጥፉ ብምሕባር፣ ገበን ዝፈጸሙ ካብ ሕብረተሰብ ስለ ዘይክወሉ መንእሰያት ሰራሕተኛታት መንግስቲ ምስ ፖሊስ ክተሓባበሩ ጸዊዑ። ኣብ መንጎ ገበናውን ሲቪላውን ሕጊ ንዘሎ ፍልልያትን ተሓታትነቱን ዝርዝራዊ ሓበሬታ ድሕሪ ምሃብ ድማ ሜጀር ክፍለ ማርያም ክብርታት ሕብረተሰብ ብግቡእ ተዓቂቦም ክቕጽሉን ግርጭታት ብዕርቂ ናይ ምድቃስን ልዕልና ሕጊ ንዘይምእዘዙ ናብ ሕጊ ናይ ምቕራብን ልምዲ ከማዕብሉ ኣተሓሳሲቡ። ጸሓፊ ፖሊስ ዞባ ጋሽ ባርካ ካፕቴን ጸጋይ ሃይለ ብወገኑ ኣብ ዝሓለፈ ዓመት 1088 ገበናት 4753 በደላት ከም ዝተፈጸመ ጠቒሱ፣ ሰራሕተኛታት መንግስቲ ዝተዋህቦም ዕማም ብግቡእ ክፍጽሙን ኣፍልጦኦም ኣብ ምክልኻል ገበናትን በደላትን ከዕብዩን ተላብዩ። ኣብ መወዳእታ ሓላፊ ክፍሊ ፖለቲካን ውዳቤን ሃማመተ ዞባ ጋሽ ባርካ ኣቶ ማርቆስ ግርማጼን ብፖሊስ ዞባ ጋሽ ባርካ ንዝተዋህበ ሰፊሕን እዋናውን ሓበሬታ ብምምስጋን፣ መንእሰያት ሰራሕተኛታት መንግስቲ ንዝተዋህቦም ኣስተምህሮ ኣብ ግብሪ ከውዕልዎ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ ድማ፣ እቲ ኣስተምህሮ ኣብ ምክልኻል ገበናትን በደላትን ዝጸንሖም ኣፍልጦ ዘዕቢን መንእሰያት ሰራሕተኛታትን ህዝብን ምስ ፖሊስ ክተሓባበሩ ዝድርኽን ብምዃኑ ክድፈኣሉ ተላብዮም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ትማሊ 2 ሰነ ኣብ ህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ከም ዝሞቱ መንግስታዊ ጸብጻባት እታ ሃገር ሓቢሮም። በቲ ኣብ ምብራቓዊ ሸነኽ ህንዲ ኣብ እትርከብ ክፍለ ሃገር ኦዲሻ ዝተኸስተ ሓደጋ፣ ህሱያት ዝርከብዎም ልዕሊ 800 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። እቲ ሓደጋ ኣብ ህንዲ ድሕሪ 1980ታት ካብ ዘጋጠመ ተመሳሳሊ ክስተት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 1981 ኣብ ህንዳዊት ክፍለ ሃገር ቢሓር ብዘጋጠመ ሓደጋ ምግጫው ክልተ ባቡራት 800 ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ጽዑቕ ንጥፈታት መጓዓዝያ ባቡር ምድሪ ኣብ ዝካየደላ ህንዲ ተደጋጋሚ ሓደጋታት ከም ዘጋጥም እዩ ዝግለጽ። ባይቶ ጸጥታ ውድብ ሕቡራት ሃገራት መሰረታዊ ዳግመ ህዳሴ ክግበረሉ ህንዲ ትማሊ 2 ሰነ ጸዊዓ። እቲ ባይቶ ዓለማዊ ጸጥታዊ ብድሆታት ንምግጣም እኳ እንተተመስረተ፣ ንዝቖመሉ ዕላማ ይሰርሕ ከም ዘየለ እያ ህንዲ ወቒሳ። እቲ ባይቶ ምዕሩይ ኣገልግሎት ንምውሓስ ኣብ ምምዕባል ዝርከባ ሃገራት ኣባልነት ከፍቅድ ከም ዝግባእ እውን ህንዲ ወሲኻ ኣዘኻኺራ። ባይቶ ጸጥታ ሕቡራት ሃገራት ውሱናት ሓያላን ሃገራት ጥራይ ዝግልገላሉ ኮይኑ ከም ዝጸንሐ፣ በዚ ድማ ዳግመ ህዳሴ ክግበረሉ ተደጋጋሚ ጻውዒት ክቐርበሉ ጸኒሑ እዩ። ኣብ ጃፓን መጠን ወሊድ ኣብ 2022 ንሻውዓይ ተኸታታሊ ዓመት ከም ዘንቆልቆለ ስታቲስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ ዝሓለፈ ዓመት መጠን ወሊድ ብ5 ሚእታዊት ክንኪ እንከሎ፣ መጠን ሞት ድማ ብ9 ሚእታዊት ከም ዝወሰኸ ተፈሊጡ። ብሰንኪ እቲ ክስተት፣ ኣብ ዝመጽእ ቀረባ ዓመታት ቁጽሪ ዓያዪ ዓቕሚ ሰብ ጃፓን ከቢድ ቅልውላው ከጋጥሞ ከም ዝኽእል እዩ ዝእመት ዘሎ። እቲ ተርእዮ ዘሻቐሎ መንግስቲ ጃፓን ክብ ንምባሉ ገዚፍ ባጀት ክስልዕ ምዃኑ ሓቢሩ ኣሎ። እቲ መንግስቲ ዓያዪ ዓቕሚ ሰብ ንምውሳኽ ስደተኛታት ናብ ሃገሩ ከእቱ ከፍቅድ ምዃኑ ኣብ ዝሓለፈ እዋናት ክእምት ጸኒሑ እዩ። ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ኣቋሪጸን ዘላቒ ሰላም ንምርግጋጽ ዲፕሎማስያዊ ዝርርብ ክደፍኣሉ መንግስቲ ቻይና ጸዊዑ። ቻይና ነዚ ትጽውዕ ዘላ፣ ሃገራት ምዕራብ ንዩክሬን ናይ ሚሳይላት ዝርከቦ ተወሳኺ ግዙፍ ናይ ዕጥቅን ስንቅን ደገፍ ክገብራ ኣብ ዝሸባሸባሉ ዘለዋ እዋን እዩ። ፍሉይ ልኡኽ ቻይና ኣብ ጉዳይ ዞባ ኢሮ ኤስያ ሊ ሁይ ኣብ ዝሃቦ መግለጺ፣ ነቲ ግጭት ብሰላማዊ ዲፕሎማስያዊ መዳይ ንምፍትሑ ብክልቲኡ ወገን ድልየት ከም ዘሎ ብምንጻር፣ ነቲ ግጭት ንምፍታሕን ሰብኣዊን ንዋታውን ክሳራታት ከወግድን ዝደሊ ኣጽዋር ካብ ምልኣኽ ክሕየብ ኣለዎ ክብል ገሊጹ። እቲ ፍሉይ ልኡኽ መንግስቲ ቻይና ኣብ ዝሓለፈ ወርሒ ግንቦት ኣብ ከተማታት ኪየቭ፣ ዋርሳው፣ ብራስለስ፣ ፓሪስ፣ በርሊንን ሞስኮን ብምብጻሕ፣ ነቲ ቻይና ኣቕሪባቶ ዘላ እማመ ሰላም ኣመልኪቱ ምስ ላዕለዎት ሰብ መዚ ዩክሬን፣ ሩስያን ሃገራት ኤውሮጳን ከም ዘተየ ይዝከር። ንሱ ድሕሪ ናይ 12 መዓልታት ዑደት ኣብተን ሃገራት ምክያዱ ኣብ ዝሃቦ መግለጺ፣ ግጭት ዩክሬን ናብ ተኣፋፊ ደረጃ ከይዓርግ ዘሎ ስግኣት ገና ኣብ ቦትኡ ከም ዘሎ ብምጥቃስ፣ ንምትህድድኡን ንምፍትሑን ስጉምቲ ምውሳድ ይጽንሓለይ ዘይበሃለሉ ጉዳይ ምዃኑ ገሊጹ። ዝዓበየ ወተሃደራዊ ደገፍ ብምግባር ነቲ ግጭት ኣብ ምግዳድ መሪሕ ተራ ዝጻወት ዘሎ መንግስቲ ኣሜሪካ፣ እቲ ግጭት ኣብ 24 ለካቲት 2023 ካብ ዝብገስ ንደሓር ጥራይ ብወግዒ ኣፍልጦ ዝተዋህቦ ናይ ልዕሊ 37 ቢልዮን ዶላር ዕጥቅን ስንቅን ወተሃደራዊ ንዋት ንዩክሬን ከም ዝለኣኸ ጸብጻባት ይሕብሩ። ቁጠባዊ ዝቕባበ ፓኪስታን ንኻልኣይ ተኸታታሊ ወርሒ ኣቐዲሙ ተመዝጊቡ ናብ ዘይፈለጥ ደረጃ ከም ዝነሃረ ተገሊጹ። ኣብ ዝሓለፈ ወርሒ ግንቦት ቁጠባዊ ዝቕባበ እታ ሃገር ናብ 37.9 ሚእታዊት ምብጽሑ ወግዓውያን ስታቲስቲካውያን ጸብጻባት ፓኪስታን ኣነጺሮም። ዋጋ መሰረታውያን ሃለኽቲ ነገራት ማዕረ ማዕሪኡ ብምንሃሩ ኣብ ዕለታዊ መነባብሮ ዜጋታት ከቢድ ተጽዕኖ ፈጢሩ ከም ዘሎ ይሕበር። እታ ሃገር ናብዚ ቁጠባዊ ኩነታት ወዲቓ ዘላ ኣብ ምጅማር እዚ ዓመት መንግስቲ ፓኪስታን ምስ ኣህጉራዊ ማዕከን ገንዘብ ማለት IMF ብዝበጽሖ ስምምዕ ፊስካላዊ ምትዕርራይ ንምክያድ ዝወሰዶም ተረርቲ ቁጠባዊ ስጉምታት እዩ። መንግስቲ ፓኪስታን ምስቲ ኣህጉራዊ ፊናንሳዊ ትካል ብዝበጽሖ ስምምዕ መሰረት ክገብሮ ዝነበሮ ለውጢ ከም ዘማልእ እኳ ይሕብር እንተኾነ፣ IMF ግን ናይ ልዕሊ 6 ቢልዮን ዶላር ፊናንሳዊ ልቓሕን ደገፍን ንፓኪስታን ክግበር ንዝኣተዎ ስምምዕ ዛጊት ከም ዘየማልኦ እዩ ዝውቀስ ዘሎ። እቲ ጉዳይ ኣብ ቀረባ እዋን መፍትሒ ምስ ዘይረክብ፣ ፓኪስታን ገጢምዋ ዘሎ ፊናንሳዊ ጸገማት ናብ ዝኸፍአ ደረጃ ከይዓርግ ዘስግእ ምዃኑ ይሕበር። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ታሪኻዊ ህንጻታትን ቅርስታትን ክረምሊን ዑደት ኣካይዱ። ሚኒስትሪ ሕርሻ ኣብ ሕጋጋትን ስርዓትን ድሕነት መግቢ ዘተኮረ ዓውደ ዘተ ኣካይዱ። ካብ ድባርዋ ናብ ዓዲ ራእሲ ናይ ሓመድ ጽርግያ ይስራሕ ኣሎ። ኣብ ህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ከም ዝሞቱ ተገሊጹ። ባይቶ ጸጥታ ውድብ ሕቡራት ሃገራት መሰረታዊ ዳግመ ህዳሴ ክግበረሉ ህንዲ ትማሊ 2 ሰነ ጸዊዓ። ኣብ ጃፓን መጠን ወሊድ ኣብ 2022 ሻውዓይ ተኸታታሊ ዓመት ከም ዘንቆልቆለ ጸብጻባት ሓቢሮም። ንሎሚ ቀዳም 3 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።